طعنا هبلاي دق واي تايمس دق بيتاي دعنا رنيا هاتكم أنا صبوقني هو بتاعني إزجابيري مسجن سخملا صبوق هم تلو عوي تسفانيني وقعد حنا مصاهم لافت جزا سحاق جزا أوتا جزا مخري جزا دستاي اللي هو دقناي لاو جزا تقارن إيرتراو يعني من مينو تب وقعد سلام مصاهم لما عنتي فلي لولو تنكر ولور زعما تحزم مصلخو تايل بهله لما عنتي ها لا يرغورتي معلتي لو معلتي انقا اتمرو غورتي بسلام اوصحكم لا رغورتي معلتي اتوقتنتلا تسفا غورو تسفا يتقرصو صحن ترغور تسفا غورو انا متايل مد زرا كلاتنا قطنتي ها حبيرنا خنرغبنا نعمتا نارغورت معلت حبيرنا انا خنخورو كمون بتعمي دس بالسكول ابابا نخونه وهوتو سكولو همز غير بحدا يسكول اخوت لبلا سلسته قلعو بحدا غير لو نغت لني اتبال حفتنا بتعمي قعز بهراو صكين قعدس بلكي سكولكا استراتيجيكاوي نخونه اواي ولا لدايزي قد يخوني سلسته بحدا غير مالت يمزرزر قعدس بلكي مالتو اذا حفتي كمون منግስት ኢትዮጵያ ላው ትግራይ ሽማግለታት ሰሪዶ ይባሃለው ናልብ ይጎሮ ናንጽህና ና ሰላም ይጎሮ ቅዱስ ይሰሚዑ አመረቴ ወለልና ይልባሃል ተመስገን ይልባሃል መጨረሻው ጠብቁ የርኤና እና ቀጸለ መስጉላይ ታ ይልባሃለው ናይርክ ቪዲዮስያ ቀሪጹ ፖስቲትላ ናንተ حفتنا ሓደ ህንዳው ኩያታ ሓደ أرماد كوياتا دزنا صلاين مسلاتا كمون بتعمي من نجاجري خوين للو فيديو مسألة عالمي لابل حنتي أدو مسولادا فقر حزوا حنت عدس مسولاداس نا فقرت لكم دلخنا ودي ولادي يغنى يفقروا تتكلم يا فقري حزوا مسولادا ولادا فقيرا مسولادا حدار الجبرت الدنيا أتباع لامو إذيومن كالوت زمهورن ززناغون زسحقون زخريون كايب ليوا إذيوم حزا مزيو دك نكسام ودا تامساي صنحو أبشروا نغتن أوز مسلي تريوا لهم حافتنا بحادة جزي سلسة تعدلتي سلسة قولعيا كتول تخيلانيا فتاري بتو يعوي لخي نكوع بسلام تقلاقل خي طعمي دسيل بك كوع أملاك أقلاقلكي يعوي يوم قويت هيعوي يوم يلبهال بقصل نارو قرت معلتي ዛሬ የወፍራሞች ቀን ነው። እስኪ ይሄንን ቪዲዮ ለዛ ለወፍራሙ ጓደኞቻችሁ ላኩላቸው። ዛሬ ባለም አቀፍ ደረጃ የወፍራሞች ቀን እጅግ በድምቀት እየተከበረ ይገኛል። ወፍራሞች የዋህና አስተዋይ ናቸው ይባላል። በዚህ ሐሳብ ምን ያህሎቻችሁ ተስማማላችሁ? ባለም ላይ እንግዲህ ወፋፍራም ሰዎች ከ1 ቢሊዮን በላይ እንደሆኑ ይነገራል። ይህ ቀን ታዲያ ብዙ ወፋፍራም የሆኑ ሰዎችም የሚያወፍር ነገር ሳይበሉ የሚውሉበት ቀንም ነው ተብሏል። ውፍረት ለብዙ በሽታዎች የሚያጋለጥ ሲሆን ከዚህ ውስጥም በህመም ስኳር በሽታ ተጠቃሾች ሲሆኑ ዛሬ እንኳን የሚያወፍር ነገር አትብሉ። በጣም ይልገርም ዚያቱ ምረጎርቲ ስምዑ ዚያ حزوا ذا قال زيا اوكي برغورتي من كان نغورو انا كازغابير مسجن برغورتي عرفتي يبلي عرفتي على هابي على توي وانت في يوم زغابير مسجن اي تسمعوا على هابي سلازي رغودي باي ذا واي حمامي دكسات نعنا نرغورتلنا دس يلنا معناتيو زمرغا طبقي ግን በመጠን ኾንየው ተፈጥራዊ ነገር ሐልዩ ኾንየው በይስል ካዝ ከመጠን ላዕል ርጉዲ ሕማሙ ይልገድድ ካብ ጥዕንኡ ሞ ለማ አንቲ ሼር ጎርሎም ደቅነይ ሜንሽን ገርዎም ተም ረጎርት ልባል ዓረፍትኩም ማለትዩ ንቀጽል አዋል ተሐሚሰን አለዋ ይባሃሉ አቤን ነው አይግርግር አለዋ ይባሃሉ አቤን መስተይሰት ያለዋ ይባሃሉ ሐቢርና ንራየን طعمي يو القرب
بقى إني بقى ماشي نقصل دقناي بطعمي تو الجرم نايلو معنتي بروجرام دما لفقرني حنت قال لفقرني أبناي معلته ولدتو مالتو يا ولدتو معلتي دينجل قال سربرايز غيراتو ياكم دا دينجل قال سي لفقرني سربرايز غيراتو معلت ولدتو نسمع ينقصل ቦታውን ከመመልከቱ በፊት አይኑ ተጋርዶ ነበር። ሚስት እንግዲህ ለባሏ የሚገርም አስገራሚ ስጦታ ሰጥተዋለች። ይህም ለልደቱ የሚሆን የድንግል ሴት ስጦታ ነው። በዚህም ባልየው ተገርሟል። በሚስቱ ፍቅርና ታማኝነት እንደዚሁ እምነት ተደንቋል የተባለው በዚህ ዓለማችን በጦርነት በታመሰችበት ሰዓት ላይ ይህ ዜና አነጋጋሪ መሆኑም እንግዲህ ልዩ ትኩረትን ስቧል ማለት ነው። ሚስት ለባል ለልደቱ የሚሆን የድንግል ሴት ስጦታ ነው እንግዲህ የሰጠችው። እናንተ ለልደታችሁ ምን አይነት የተለየ ስጦታ ተሰጥቷችሁ ያውቃል? እንደዚህ አይነት ስጦታ ቢቀርብላችሁ ታረጋላችሁ? ለማንኛውም ሐሳብና አስተያየቶቻችሁ ኮሜንት ላይ ጻፉልን። ይመር አመይ ታይቱል ዋዚያ ለፍቅረኛስ ድንግል ጓል ሰርፕራይዝ ጾታ ካ ጉድ ዩስ ወይስ ሞራል ባሃው ውሁታዩ السخيتة تغني وي السخيتة تغني فقرنيا خا وي الفقرنيا خي سطوتا دنجل ودي وي دنجل قاللكم تهودو الطيب او كومنت صحفوا لي تنغاغورلو زعلا غوروزي امنت ديا هزي امنت دينيوا افتودس ويس انتن ينيوا افتودي نقاتل شي تو لما عندي جود وينو ترخيونيو مالتي بتعمي انا لو علي دنقصكم مجمريا مسمعه حنتادو مسولدا حدار غيرا مسولدا فقر حيزوانا حبيرنا نسمعيو እቺናት የገዛ ልጇን ታፈቅረውና የገዛ ልጇን ታገባዋለች። ምን እንደተፈጠረ በስነ ስርዓት ላስረዳችሁ። እቺናት እንግዲህ ስሟ ስቴፋኒ ይባላል እና ገና በልጅነቷ ነበር የፈነዳችው እና ገና 18 ዓመት እንኳን ሳይሞላት ከወንድ ጋር ግንኙነት ጀምራ ታረግዝና ትወልዳለች። ነገር ግን በሰዓቱ በነበረባት የተለያዩ ሱሶች መጠጥና ምን ምክንያት ልጇን ማሳደግ ባለመቻሏ ለፍቅረኛዋ ቤተሰቦች ልጇን ትሰጥና የፍቅረኛዋ ቤተሰቦች ልጇን ማሳደግ ይጀምራሉ። እሷም ደግሞ ልጇን ረስታ ነገር ዓለሙን ትታ የሱስ ህይወቷን በጣም ትገፋበታለች። እናም በተደጋጋሚ ጊዜ እስር ቤት ገብታ ታውቃለች። እንዲሁም የተለያዩ ነገሮችን አድርጋ ከጨረሰች በኋላ ወደ ራሷ በምትመለስበት ሰዓት ላይ እድሜዋ እንደሄደ ትገነዘባለች። በዚህ ሰዓት ነበረ የ26 ዓመቱን መልካሙን ስቴፋኒን የተዋወቀችው እና እሷም ከስቴፋኒ ጋር ጥብቅ ትላለች። እሱም ግን እቺ ሴት ተመችታው ነበረ። አብረው የተለያዩ ጊዜዎችን ማሳለፍ ይጀምራሉ። ይሄ ሰውዬ ከዚህ ሴትዮ ጋር የሚያሳልፈው ጊዜ በጣም ተመችቶት ነበረ። ነገር ግን እናቱ እንደሆነች በፍጹም አላወቀም ነበር እና ነገሮች በጣም ይሄዱና ወደ ትዳሩ ላይ ይገባሉ። በስነ ስርዓት ይጋባሉ። እናም ተጋብተው እየኖሩ ሳለ በድንገት በአንድ አጋጣሚ እዚህ ሁለት ሰዎች እናትና ልጅ እንደሆኑ መጀመሪያ እሱ ነበር የደረሰበት። በደረሰበትም ሰዓት በጣም ነበር የደነገጠው። እናትየውንም ማለትም የዛኔ ሚስቱን ይነግራታል። እሷም በጣም ትደነግጥና ነገሮች በሚያጣሩበት ሰዓት ላይ የምር እናቱ እንደሆነች ይደርስበታል። እሱ ከእድሜው በጣም ከፍ የምትል ሴት ስለነበረች ነገሩን ከሁሉም ሰው ደብቆ ነበረ። ትዳሩንም እሷ ጋር ግንኙነት መጀመሩንም ከሁሉም ሰው ደብቆ ነበረ ሲያደርግ ነበር እና ወዲያውኑ ነበረ ትዳራቸውን ያፈረሱት። ጥሩነቱ በጊዜ ነበር የደረሱት። አስባችሁታል? እነዚህ ሁለት ሰዎች ቢወልዱ እናትና ልጅ ቢወልዱ የሚወለደው ልጅ ምን እንደሚሆን አስቡት። አባትየው ለሚወለደው ልጅ አባትም ወንድምም ይሁን። እስቲ ደግሞ እናንተ እናትየው ለሚወለደው ልጅ ምንና ምን ትሆን እንደነበረ ኮሜንት ላይ ዓለም እዝጊዮ አታ እዝጊዮ ይለብል አሕዋተይ እዝጊዮ ይለብል ዋይ نغصلش شمقلنا ليخ يبال عوي حمد شمقلنا تلاخو منقص إثيوبيا نجيزيا ممحدار تقرأين نحو حسن علا بزغنا مقدي نفن من شعبيا نخقامو بملاشو نما معراب تقرأين خملز حتى شمقلنا كم تجمرات سمعو وانا وانت كوسن حبريتا بساعة المركب فله ريبوست لايك شير بورتا إذا شمقلنا زمت أدما بيت مغري فيدريشن زوصنو سنة بساقارون لهي كانوا محارون دحر السرعي محزن زمت أيوتا بايليو
እቲ ሽምግልና ብሰብሃፍትና ተግባር ከም ዘሎ ድሕሪ ምግላጽ ነዚ ዝመርሕ ድማ ድሕንነት መከላከያ ኢትዮጵያ ተባሂሉ ከተምሓሩን ብርክ ዝበሉ ናይ ኦሮሞ ተወለድቲ ሰብሃፍትን በጽሑፍን በስልክን ንክሸማገሉ መልእኽቲ ዘቕርቡ እንትኾን መንግስቲ ኢትዮጵያ ንትግራይ ዘቕርቡ ቅድመ ኩነት እውን ዝሓትት እዩ ተባሂሉ በዚ መሰረት ድማ ውሳነ ቤት ምክሪ ፌደሬሽን መንግስቲ ኢትዮጵያ ክሰኻኸል ክገብርን ግዝኣት ትግራይ ቅድመ ጦርነት ናብ ዝነበሮ ክምለስ ከም ዝገበር ተሓቢሩ ብወገን ትግራይ ድማ ንብልጽግና ምውጓይ ስሕተት እዩ ነይሩ ክብል ንኤርትራን ፋኖን ይሰርሕ ከም ዝነበረ ድማ ብዕላው ክቃወምን እዚ ድማ ጥሕሰት ሕገ መንግስቲ ክብልን ዝብሉን እዮም እዚ ውሳነ ክውስን መንግስቲ ኢትዮጵያ ዝገበሩ ድማ ቅድመ ምድላው ጦርነት ኣብ ዝገብረሉ እዋን ዝገበርኽዎ ናይ ጦርነት ምድላው እኹል ኣይኮነን ምውሃድ ሰራዊተይ ኣዕጋቢ ኣይኮነን ብምባል ጸላተይ ካብ ዝብሎም ወገናት ቀዲሞ መጥቃዕቲ ከይፍጸመሉ ግዜ ንምግዛእ ዝተገበረ ከም ዝኾነ እዩ እቶም ሽማግለ ድማ ነዚ ንምፍጻም ናብ ትግራይ ከይተጓዓዙ በስልክን በጽሑፍን ዘቕርብዎ ዘለዉ ምሕጽንታ ድማ ንሰራዊት ትግራይ ከም ዝኾነ እዩ ጸብጻብ ኢትዮ ፎረም ዘመላኽት ብጣዕሚ እዩ ደስ ይብል ብጣዕሚ ቆንጆ ብጣዕሚ ጽቡቕ ሓሳብ ብጣዕሚ እዚ የምንሎ እዩ ይባሃል ጎይታ የምንሎ እዩ ደቅነይ ሰላም ይጎረና ሞልዩ አታሱይና ደይና ኛታ አታናፊና ያታ አታስኡልካ ታብፍቅር ያታ hamdu ይበቃ ሱል ካላብ ደስ ለለካ ታብጣዕሚ ያታ አታሰባጎዙ ከነብራታ ወደ ባይ يمون له يوم لغاية صدقني يا ما تاكل اليوم اقوى ما دي خمس بار جميل خا والكي تتري لك يكون يتدي والكي تتري لك كاميرا ها لا ذا غزازي على اتوي ما ولا اتو يبرر يوم الى كانيرو دو حزلات يا አይደለም ካና ጋር ተስካ ከዛ ገዛዚ አቶት አለ ጓላ አይደለም አስገዛዚ አነ ማላበክ ወጥ ላበይ ከድ እሳት ወጥ ሩዚ ዛርቲ ምን ነገድለት ነው ገዛስ مزغل عزيز نقصل شدقني تايل بالو حدا باكستاناوي ودي لحنتي حبشا ناي سدي فيديو قريصو لقيقوا يبحال مالتي بتعمي من نغاغر خوين لو فيديو حبيرنا نرايو زاب لعبت له لهم باكستان ودي نايزا ايثيوبياويت وغلان سيتي ناي سدي فيديو بسوشيال ميديا مزركها اوشت حدا ساعه زي مله لعل 6 مليون حزب مراي ريكورد سيرا زلا እዚ ቪዲዮ እዚ ከመይ ከም ዝተፈጠረ ክሳብ ዳታ ምሳይ ጽንሑ ከለኩም ፈለማ ነዚ ገዛ ሓደሽ ሰንኩም ፎሎው ጎሩ ላይክ ጎሩ ሼር ጎሩ ሓሳብኩም ኣብ ኮሜንት ኣፍሱለይ ኮፒ ሊንክ ሪፖስት ጎሩ እዚ ቪዲዮ እዚ ግን ሓደራኩም ላይክ ይጎርኩም ከይትሓልፉ ሼር ውን ጎርለይ ንደቂ ኣንስትዮ ሃገርና ኣዝዩ ክጠቅም ስለ ዝኽእል ማለት እዩ ናብቲ ቪዲዮ ከይድ ከለኹ እዚ ትሪዎ ዘለኹም ወዲ ቭሎገር ናይ ፓኪስታን ካብቶም ኣለው ዝበሃል ቭሎገር ሓደ እዩ ብፌስቡክ ልዕሊ 1.9 ሚሊዮን ሰዓብቲ ዘለዎ እዩ ነገር ግን ናብ ኢትዮጵያ ቫኬሽን ወይ ድማ ብቭሎገር መልክዕ ከይዱ ነይሩ ነገር ግን ኣብቲ ኣብ ኢትዮጵያ ብርክት ዝበሉ ቦታታት ሃውፁ ወላውን ብርክት ዝበሉ ሰባት ተላልዩ ስለ ዝኾነ ካብተን ተላልዩ ደቂ ኣንስትዮ ሓንቲ እዚኣ ማለት እዩ ጓላንሲ እዚኣ ምስኡ ጽቡቕ ሪሌሽንሺፕ ብምግባር ወላውን እሱን ዝደለዮ ሓታ ንሳውን ዝደለየቶ ተሓትት ብዝኾነ ጽቡቕ ሪሌሽንሺፕ ነይሮም ኣብዚ ወቕቲ እዚ ወዲ እዚ ኣብ ጸልማት ቦታ ኣትዩ ናይ ስዲ ይገብሩ ማለት እዩ ናይ ስዲ ምስ ገብሩ ድማ እቲ ቪድዮ ንሳ ትፍለጥ ኣይትፍለጥ ብዘይገድስ ቪድዮ ቀሪጽዋ ማለት እዩ ቪድዮ ምስ ቀረጻ እቲ ቪድዮ ዝቀረጻ ድማ ናብ ናይ ሂንድን ናብ ናይ ፓኪስታን ናይ ስዲ ቪድዮ ዝልቀቕሉ ዝተለቀቐ ኣብ ውሽጢ ሓደ ሰዓት ዘመለ ልዕሊ 6 ሚልዮን ተራእዩ ሪከርድ ሲራ ማለት እዩ እዚ ዜና እዚ ወይ ድማ ተትገብር ከይድካ ወይ ዜና እዚ ኣቢር ክካየን ተልኩኒ ዛብያ ዘሎ ወዲ ትሪኦ ዘለኹም ንሱ ጽቡቕ ገይሩ ገሊጹ ወይ ወረዳ ኣነ እቲ ዘስከፍ ገዲፈ እቲ ንዓና ክምህር ዝኽእል ነገር ዝናገረኩም ዘለኹ ስለዚ እዚ ወዲ እዚ ቀጥታ በቲ ሶሻል ሚድያ በቲ ናይ ስዲ ቪድዮ ዝለቀቐሉ ምስ ለቀቐ ተጓላንሰይቲ እዚኣ ብዙሕ ሰብ ሪእዋ ኣብ ልዕሊኡ ኣብቲ ኮሜንት ድማ እቶም ደቂ ዓዱ ወይ ድማ እቶም ናይ ስዲ ዝሪኡ ተኸታተልቲ ሰባት ድማ ነዛ ህበይሲ ጽቡቕ ጌርካ ሂብካያ ብምባል ኣብቲ ኮሜንት ፅሑፍ ነይሮም ክብል እዚ ሓውና ይገልጽ ነይሩ ማለት እዩ ብዝኾነ ካብ ቪድዮ እዚ ክንመሃሮ ዝግበአና ነገር ሓደ ስፔሻሊ ንደቂ ዓድና ማለት እዩ ዝኾነ ይኹን ጻዕዳ ናብ ሃገርና ክኣቱ ከሎ ቆርበቱ ጻዕዳ ስለ ዝኾነ ሃብታሚ ማለት ኣይኮነን ቆርበቱ ጻዕዳ ስለ ዝኾነ ንጹህ ማለት ኣይኮነን ስለዚ ልዑል ጥንቃቄ ክትገብራ ዝግባእክ ነገር ሎሚ ብመነጽር ወይ ድማ ኣብ ክዳን ዝልጠፉ ኣዝዮም ሓደገኛታት ዝኾኑ ካሜራታት ኣለዉ እዞም ካሜራታት እዚኣቶም ንዓኽን ናብ ሓደጋ ናብ ሪስክ ከእትውኩም ይኽእሉ እዮም ኢለ ይሓስብ ስለዚ ናብ
ዓድና ዝመፁ ኩሎም ሰዓዱ ብጣዕሚ ጥንቃቐ ክገብራ ትኽእል ኣለክን ጻዕዳ ስለ ዝኾነ ገንዘብ ክበናይ ወይ ድማ ክሓግዘና ይናበልክን ህይወትክን ኣብ ሓደጋ ከይተጥፋ ንባዕልክን ተጠሪፍክን ንህዝብክን ንዓድክን ንቤተሰብክን ከይተጠርፋ ሓደራ ክብለክን ፈቱ ከሚ ሕጂ እውን ናብ ዝተፈላለዩ ናይ ኣፍሪካ ሃገራት ሓደ ወልዲ ከም ገይሩ ኣብ ሓዳርን ምስ ውላድን ምስ ገለመልየን ብዙሕ ኣድላይ ዘይኮኑ ሕማቃት ግብርታት ዝሰርሐ ሓደ ወዲ እውን ይፈልጥ ይዝክር ማለት ስለዚ በጃኽን ልዑል ጥንቃቐ ግበራ ንገንዘብ ኢልክን ህይወትክን ንገንዘብ ኢልክን ክብርክን ኣይተጥፋእ ዓድክን ኣይተጥፋእ ሃይማኖትክን ባህልክን ኣይተጥፋእ ፕሊስ ካብዛ ጓል እዚኣ ክትመሃራ ተስፋ ይገብር ማለት እዩ እሺ ደቅናይ ብጣዕሚ ይልሕዝን መብራህቲ ጠፊያትን ብኢደ ሒዘያ እዮ ክትሪእዋ ኣለኹም መብራህቲ ስርሖም ኣይገድፉ ንሕና እውን ስራሕና ይንገድፍ ማለት እዩ ኩላትና ስራሕና ንገድፊ ዝሮ ዝሮ ክውዳእ እየ ሰምዒኹም ኢኹም እቲ ፓኪስታናዊ ለሓንቲ ሓበሻ ልገበራ ማለት እዩ ስለዚ ኣሕዋትና ተጠንቀቓ እዩ ከዚ ካብ ናደገ ሰብ ለይኮንክን ጥራሕ ተጠንቀቓ ካብ ውሽጢ ዓዲ ልግመ ኣወዳት ለተጠንቀቓ ኩሉ ወዲ ማዕረ ይኮነ በይዙ ኩሉ ማዕረ ይኮነ ስለዚ ጥንቃቐ ግበራ ደቅናይ ደቅ ኣቦይ ደቅ ጎረቤተይ ኩልኹም ኣብኡ ዘለኹም ማለት እዩ እሽካዕ ከዚ ምሳይ ምፅናሕኩም ደስ ይብልኒ ብጣዕሚ ሼር ላይክ ሰብስክራይብ ምግባር ኣይትረስዑ ናይ ሎማዓንቲ ዝነበረና ፕሮግራም ውዕለና ዝመስል ነይሩ ደቅና ብቐፃሊ ክሳብ ንራኸብ ብሓሙሽተ ፃብዕተይ ቻው ፈትወኩም እየ